كبرات تخطاتلتنا سلام طعنا هبلنا زيناتات دهيلومي حيزنا لكم قريبنا لنا حبريتاتات لومي تلفزيون مكتتال لايك شير سبسكرايب نختقورو بمعدام نلومي نابز حزنايو دهيلومي كنسجر سناي مكتتال نورتنا أنا ناشرة يقعد الله حدا بحدا مارتي. إحنا طالنا تاريخنا نبرز كم زلنا. أب وردات ألمتي شو عدت تحت عد مهت أنا زركبوهم عسرة دك أنستيوم بدمرو 5 سبات تجويو لعلي شمن تمئتي إنسسا كم استزرفا نبرتي نلومي تلفزيون قريص بسنكي ورار جونوسايد كم مربوط استفنقله بمليون زغط صار حزب تግራይ دحرس من معسلام بريتوريا زلعله تسفا غيرو كان تنبرم أبايتان ترقنا كمتي ذا تسفو يكونولن ازي دما نغزات تግራይ بحيل وريروم زركو حيلتات محرم بتيو على مسرت منغس فيدرال كوصوم بزي مخالو استفطر ايم نزحلفو 4 عامات اب استفلالي غيزاو مقاوي كرتز زبل حزبي كساب 30 غومبتن 30 سنن 2016 عامه مرت نمبربوتن مملاس مس منغستي فيدرال مردا خمس تفطرم مكتل غيزاو ممحدار تግራይ جنرال ታደሰ ወረደ ገሊጾም መንባሮም ዝዝከሪዩ دوبرايان ጸለምትን ክሻብ ጉንበት 30 كودا معراب تግራይ ድማ ክሻብ سنة 30 كنودእ ዝብል እዩ እዚ ሙሉእ መረዳእ ዝተበጽሐሉ እዩ እዚ መደብ በቲ ዝተብሃለ ጊዜ እኳ እንተ ዘይተፈጸመ ናብ ዘዋደውን ወረዳ ጸለምትን ዝተወሰኑ ተማዛበልቲ ተመሊሶም እዮም ይኹን በር እቶም ዝተመለሱ ተማዛበልቲ ኣብ ከቢድ ኩነታት ከም ዝርከቡ እዮም ሎሚ ቴሌቪዥን ኣረጋጊጹ ዘሎም ካብ ዝምለሱ ዛጊድ ዝኾነ ዓይነት ሰብኣዊ ሓገዝ ከም ዘይተገበረሎም ዝገልጹ እቶም ተመለስቲ ካብዚን ላዕሊ ግና ኣብ ድሕነቶም ዘንጸላለየ ሓደጋ ከም ዘተሓሳሰቦም ይዛረቡ ዋላ ይቶ እፎይሉ ዕሪፉ ዘቀሰሉ ዕለት ዋላ ሓንቲ የላን تمشي توجه الله بتعمي نهوت حدقان نهوت سجعات سنيه أنا سعدا أني زوم حيلات فانو نتفالو زوعو أجو تزونا نجوين نا سبعون سادرون يركبوا له مالتي كم تملسي تمدالتي أنا هنا كبير سقفتا هنا أتينا نركب وصحاد يقول نحط صحيح ونقصدنا يقول أوينا يوم زبل فرحلنا بقول زي كذا زي مجنان مالتي كاري أفتناي تزكات العالي سفحت جنزلو فانو أطابع تعدا قرنين أطابع عدو فارسن آتيو سوون غيري كابزاتي كاو حجي تمالي أو زحالة تمالي علت أسرات ذي تجاجي ኣብ ዋልድ ባዝ ባል ከባቢታት ንሰላም አስከባሪና ንሳሓደ ሓደ ውዘሎ እጥዋት ገጢሞም ተዋጊኦም ናብ 600 እንስሳ ወሲዶም እዮም ናያኡ ከስተሓለውቲ ናይ ጸለምቲ ህዝቢ ማለት እዩ ናይ ጸጥታ ጉዳይ ከምቲ ዝነበርኩ ኮይኑ ውሲቱ ጽበየና ዘሎ ምብራስ እንተት ናይ ትዝነ ሓለፈ መቀጸልታ ምዃኑ ፍላይ ካብ 17 መስከረም 2017 ዓመተ ምህረት ጀሚሩ ኣስታት 200 ዝኾኑ ፋኖ ኢሎም ንባዕሎም ዝጽውዑ ዕጡቃት ሓይልታት ናብ ወረዳ ጸለምቲ ጣብያ ጻዕዳ ቀርኒ ኣትዮም ልዕሊ 800 ጽጋዕ እንስሳት ዘሪፎም ውሳዶም ገሊጾም እንስሳ ምዝራፍ ሓድሽ ነገር ኣይኮነን ዝብሉ ንሎሚ ቴሌቪዥን ቃሎም ዝሃው ነበርቲ ካብ ቀረባ ጊዜ ንነዘ ንሸውዓተ ህፃናት ሓዊሱ 20 ደቂ ኣንስትዮ ዝርከኦም 50 ሰባት ጨውዮም ብሚልዮናት ገንዘብ ከም ዝሓተቱ ገሊጾም ጥሪት ገንዘብ ንብረትን ወዲኦም ሃፍቲ ወዲኦም ናብ ቆልዓ عبيت سباتهم بشم زرزر حيزهم جنزب اللوهم تواهلوا تسنيهم دا وسادو دا عسرو كلتني تشح كساد على الزيان هالضبطة زيات أو تزيجركم ريسهم وشادو ناولنا فرارهم كلتني تشح نخفلوا يسدد له ولادي جزا زنورهم جزا نبرت نورهم تري نورهم شكم مسبيت سرت لعارهم نخفلوا منهم قبرا يخولوا يشدوا مالو كم كفتين يعني كنا هاي مسرح قلنا ماله هي كم نمر كوين تلا كوين دني حاجي سب موسادي بقى سب ليش تقاش اللي ولا تعايلو وإذا ما نسي كفت اللي ولا تعايلو سوي ها خلت ميزان كاب كنت ميزان عمتان كسر 500 شه نايم محتاج كنا تاتني أنا تابع على غرمي يا واحد في لون أبطايا معيني كنت ساعات تابع شو من ذي تجاوي من مالتي تحدون سب متكاتي هذي كعادي أو راهونه يا تحدون نايم عيني يا أطلع تجاوي بحاله كنت ساعات حجت حدا خفيف الموجودات حدا كان يكفلن أصغر مكان تعطينا عيني أو سمون وشتي أبرهاونه دقسونه زبالو كثر يتشخص لهم تدقيقهم قد مثل السمع أكتاب دماني أصلها تجيب زبال دما وسيدهم ما كثر يتشخص له تمال موسيو أصعد غرني العدو فاري زي لموديو تجذب مستوى الدقائق والعسل كان زي نركبي أو يتجاز لنا وخالي وجنما مفرر عني ذاك لما عند تزي وجههم
استفعل ورقة بتكا بقى شبر مفتار ድሕንነቱ ኣብ ከቢድ ሓደጋ ዝወደቐ ህዝቢ ጸለምቲ ህይወቱን ምትራፍ ዳግም ናብ እንዳባጉናን ሽረን ይመዛበል ከም ዘሎ ሓቢሮም لما أنت بقلي ما حد سكيدو بشر معك فرناستي هنا براد بقى كومري زيد ما حد من الناس هاي قلت له دني غنقات بتعمل مسفر ما فرعي ሰዓዳ ቀርኒ ጣብያ እውን ኣብ ከተማ ህዝቢ ይፈናቀል ኣሎ ኣብቲ ከተማ ናይ ሰብሮ ዘሎ ህዝቢ እውን ደባጉናን ሽረን ዝድደሉ ኩነታት ዝፍጠር ዘሎ ጊዜያዊ ምሕዳር ትግራይ ንግዛኣት ትግራይ ሒዙ ዝርከብ ዘይሕጋዊ ማሕበር ተስፋሕፋሕ ሓይሊ ፈሪሱ ጸጥታን ድሕንነትን ብሓይሊ መንግስቲ ፌደራል ተሓልዩ ተመዛበልቲ ናብ መረቦቶም ከም ዝምለሱ ገሊጹ ነይሩ እዩ ናይ ጸጥታ ኩነታት ክረጋገጽ ከም ዘሎ ተን መጀመርያ ስራሓ እጥቂ ምፍራስ እጥቂ ምውራድ ምሕዳር ምፍራስ ዝተትሓዘ ናይ መንበርን ናይ ሕርሻ ቦታን ነጻ ምባል ምምችቻው ካብኡቲ ሰፋሪ ምምላስ ዝብል እዚአን ተራራና እዚአን እውን ቨሪፋይ ክግበራ ሞኒተር ክግበረን ንድሕንነቶም ክበሃል ሽሞም ዘይጠቐስናዮም ነበርቲ እቲ ከባቢ ከም ዝበልዎ ግና ፈሪሱ ዝተባሃለ ዘይሕጋዊ ማሕበር ትክክል ከም ዘይኮነም እኳ ዳስ ሕዚ እውን ብጉልባብ ሰራሕተኛ መንግስቲ ብርክት ዝበለ ሰፋሪ ይኣቱ ከም ዘሎ እዮም ዝገልጹ ምሕደራይ ፈረሰ ስልጠናታቱን ይካየድ እኒ ቀንጸልቲ ስልጠናታት ዝቕንጽሉ ሰባት ኣብ ሰለስተ ነጥቢ ሒዞም ዝንቀሳቐሱ ምሕደራን እዮ ኮዩ ገንዘቡን ይምወል እዩ ካብ ዓዲ ኣምሓራ እውን ንለማኻነ ብዙሓት ሰባት ብርክት ዝበለ መኻይን ከም ዝኣተዋ أني وعشرة أربعة سيلة من السرعتين يوم دتوه من السرعة هذا كله بدأ سبني دعتوه هذي عند حقوق قارس حزب تجري زنبر حزب تسلمتي أبز حلفوا 4 عامات زوج حق فعل مكران كي أخلو حزي سلام كوينة وهايلو نام مربتهم استمل سون أو كبيد حدا جوادي وخمس ركبي جلس اللهم أمر راح تجري أتي وقاب زلوا وشت أو حتوخ خواتيو يبرس نزلوا حزب تسلمتي نخد حنا دمه محس أنت أتوم تملستيهم تسلمتي مسوات خفيلو أقول عليه إذا خفالو خليني نداوم الحاجة كم إذا خفالي كم حنا الجبرة الشعور يرزق مدرسة الذي نزيد هذا إحنا بفتنة كاد إحنا زغال قديم من استقرايو حجون مزمل كذا كاتنا قاعيرو أنا يتمرت قداي ون أيهم تفضل على ذلمتي بقى منهم يلنا نيا تمرتي إحنا طالع لا شريسنا نبرس كم زلنا نابدون قرنا هذا سلندي أير كم زلنا الذي قديم من استقرايو سردي فتنة نفتح خبرنا إن ندلم عليه ትምህርቲ አይተከፈተን እና ሆስፒታላቱን በቀና ተሰርቀው አልትራሳውንድ ካዲ ነይሩ የለን እጂ ካብ ዝጥቶን ኣብ ከባቢ እስራታት ገይሩ ለማዓልታት ማለት እዩ ግልጋሎት ሕክምና የለን ዝውልከታ አካል እንደዚህ ለውጦት ቀጥዩ መፍትሄ ዝገብር ተዘይቂሉ ህዝብና ሓጭውን ካብቲ ዝሓለፈ ዝኸበ ፀገማት መከራን እዩ ዝረክብ ዘሎ ዝተመዛበለ ተባሂሉ ነበሩ ስምረሰውን ናብ ማእኸል ፀላኢ ኢተውን ያው ንሱ ኣብ ፀገም ይወድኦ ዘሎ ስለዚ ብጣዕሚ መከራ ከቢዱ እዩ ዘሎ እዚ ዝምልከታ አካል ብሱስ መፍትሒ ክገብረሉ በተውዕዱ ክሪቴርያ መሰረት ኣክቲፉ መርዚ ተወልዱ እቲ ፌደራል መንግስቲ ጊዜያዊ ምሕዳር ንሕና ዝሕዝነናን ናይ መጨረሻ ስጋት ህዝቢ ኮይኑ ዘቀይም ስራሕ ዘሎ ግን ኣብ ናይ ክልቲኡ ዘሎ ናይ ፖለቲካ ኣፈላላይ ኣብ ጊዜያዊ ምምሕዳር ትግራይን ኣብ ናይ ውድብ ህወሓት ዘለው ኣፈላላይ ግን ዘሎ ናይ ህዝቢ ምልዕዓል ኣብ ናይ ሰላም ምልዕዓል ተዝኾነና ናብ ልቢ ተመሪሶም ብኡነሪኦም ህዝቢ ዝጠቅም ኣፈላላይ እንተሃልይዎን ግዜ ይዎም ተዝሓልፉ ነቲ ዘሎ ሕጂ ናይ ፅንተት መቐጠልታት ዝፍፀም ዘሎ ስራሕቲ ሕዚ ብውፁእ ደው ንክብል ኣገባብ ገይሮም እንተዝሰርሑልና ተራዳድዮና ሓደ ተዝመፁልና ዝብል ለበባ ይላዎ ልኡኻት ኣምሓራ ኣብ ከተማ ኣላማጣ ከይዲ ትምህርቲ ንምውህዋኽ ይሰርሑ ከም ዘለው ተገሊጹ ኣብ ከተማ ኣላማጣ ዘመነ ትምህርቲ 2017 ዓመተ ምህረት ንምጅማር ምድላው ይግበር ኣብ ዘለሉ እዋን ደገፍትን ተኸፈልትን ወረርቲ ሓይልታት ንተምሃሮ ንወለድን መምሃራንን ንምፍርራሕ ይፍትኑ ከም ዘለው ካብቲ ከባቢ ዝበፅሕና ሓበሬታ ይምልክት ደገፍትን ተኸፈልትን ወረርቲ ሓይልታት ተምሃሮ ብናይ ትግራይ ስርዓተ ትምህርቲ ክመሃሩ የብሎምን ዝብል ሓሳብ ዘለዎም ኮይኖም ዝተፈላለዩ ናዕቢ ዘላዓሉ በረርቲ ወራቕቲ ይብትኑ ምህላዎም እውን ተገሊጹ ኣብ ኢድ ጸላኢ ዝነበሩ ከባቢታት ደቡብ ትግራይ ብርክት ዝበላ ኣብያተ ትምህርቲ ምዝገባ ተምሃሮ ከም ዝተጀመረ እውን ተሓቢሮሎም ኣብ ኢትዮጵያ ተግባራት ገበን ይውስኽ ከም ዘሎ ኤምባሲ ኣሜሪካ ገሊጹ
ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ ኣብ ኢትዮጵያ ገበናት እናወሰኹ ይኸዱ ከም ዘለዉ ብምግላጽ ኢትዮጵያ ኣጋጢምዋ ካብ ዘሎ ግጭታት ንምሕዋይ ዓመታት ክወስደላ ከም ዝኽእል እውን ገሊጾም ኣምባሳደር ማሲንጋ ነዚ ዝገለጹ ኣብ ኢትዮጵያ ሰላምን ዘተን ንምድጋፍ ብኤጀንሲ ልምዓት ኣሜሪካ USAID ንዝሓለፉ 5 ዓመታት ተግባራዊ ዝኾኑ ፕሮጀክትታት ንምግምጋም ኣብ ዝተዳለወ መድረኽ እዩ ቅድሚ 10 ዓመታት ኣብ ኢትዮጵያ ንተኸታተልቲ ዓመታት ተመዝጊቡ ዝነበረ ቁጠባዊ ዕብየት ኣብ ዝሓለፈ በጀት ዓመት ኣዝዩ ከም ዝነከየ ዝገለጹ ኣምባሳደር ማሲንጋ ኣብቲ ሃገር ዝረአ ዘሎ ጎንፂ ኣብ ቁጠባዊ ምዝሓል ዓብዪ ግደ ከም ዝነበሮ ገንዚቦም ብመሰረት መረዳእታ ባንኪ ዓለም ከመቆጻጽራ ኣውሮፓውያን ካብ 2010 ክሳብ 2019 ቁጠባ ኢትዮጵያ ብማእኸላይ ካብ 8 ክሳብ 10 ሚእታዊ ይዓቢ ከም ዝነበረ ዘዘኻኽሩ ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ እዚ ኣብ ዝሓለፈ ዓመት ናብ 2.3 ሚእታዊ ምውራዱ ንኣሃዝ ትካል ገንዘብ ዓለም ብምጥቃስ ገሊጾም ጎንፂ ኣብ ህፃናት ዘስዕቦ ጽዕንቶ ዝለዓለ ከም ዝኾነ ዝተዛረቡቶም ኣምባሳደር ናይዚ መርኣያ ድማ ሕዚ ኣብ ክልል ኣምሓራ ብዘሎ ኩነታት 4.1 ሚልዮን ህፃናት ካብ ማዕዲ ትምህርቲ ወፃኢ ምዃኖም ኣመልኪቶም ኣብ ኢትዮጵያ ኣጋጢሙ ዘሎ ቅልውላው ንምፍታሕ ድማ ብሕታዊ መማረፂ ዘተ ምግባር ምዃኑ ኣምባሳደር ማሲንጋ ኣገንዚቦም እስራኤል ኣብ ልዕሊ ሂዝቦላህ በኣጋር ሰራዊት ዝተሓገዘ ወፍሪ ምጅማር ኣፍሊጣ እስራኤል ንውስን ዕላማ ኣብ ልዕሊ ሂዝቦላህ ስጉምቲ ንምውሳድ ኣብ ሊባኖስ ብእግረኛ ዝተሓገዘ ስጉምቲ ምውሳድ ጀሚራ እዚ ከም ዘሎ ኮይኑ መራሕቲ ዝተፈላለያ ሃገራት ጻውዒት ደው ምባል ተኽሲ ዝቐጸለ ኮይኑ ፕረዚደንት ኣሜሪካ ጆ ባይደንን ሚኒስተር ጉዳያት ወጻኢ እንግሊዝ ዴቪድ ላሚን ነቲ ሕዚ ዘሎ ቅልውላው ንምቁራጽ ፖለቲካዊ ፍታሕ ክወሃቦ ይግባእ ክብሉ ገሊጾም ኣብ ቤይሩት እስራኤል ኣብ ደቡባዊ ከባቢታት ንዝርከብ ዕርዲ ሂዝቦላህ ዕላማ ኣብ ዝገበረሉ እዋን ማሊ ኣጋምሸት ከቢድ መጥቃዕቲ ከም ዝተፈጸመ ተገሊጾሎም ሓይልታት ምክልኻል እስራኤል ቀዲሙ ነበርቲ ኣብ ደቡባዊ ቤይሩት ካብ ዝርከቡ 3 ከባቢታት ለቂቆም ክወጹ ዘተሓሳሰበ ኮይኑ ብመሰረት ጸብጸባት መጥቃዕቲ እስራኤል ቀዲሙ ኣብ ሊባኖስ ኣብ ዝርከብ ዝዓበየ ማዓስከር ስደተኛታት ከም ዝፈጸመ ተሓቢሩ ሰበስልጣን ሊባኖስ ኣብ ዝሓለፉ 2 ሰሙናት እስራኤል ብዝወሰደቶ መጥቃዕቲ ኣስታት 1000 ሰባት ከም ዝተቐተሉን በዚ ሕዚ ዝካየድ ዘሎ ብእግረኛ ዝተሓገዘ መጥቃዕቲ ድማ 1 ሚልዮን ዝጽጉዑ ዜጋታት ካብ መረበቶም ክመዛወሉ ክግበር ከም ዝኽእል ምግላጾም ማዕኸናት ዜና ኣብ ምጽብጻብ ይርከባ ክቡራት ተኸታተልቲ ሎሚ ቴሌቪዥን ንሎሚ ዝሓዝናዮም ዜናታት ዳሃይሎሚ ነዚኦም ይመስሉ ነይሮም ስለዚ ተኸታተልኩምና ኣዝና ነመስግን ሰላም ደሓንኩኑ